ወል ስነ ጥበባዊ ተወልደ ገረዝግሄር በስ በዚ ኣጋጣሚ ሕጂ ከማን መምፅኤ ስለ ዝፈልጦ ኣነ ንወዲ ትኹል ኣብ ሙዚቃ ኢና ንፋለጥ ዝያዳ ማለት ሲ ኣብቲ ሜዳ እውን በበይና ስለ ዝነበርና ማለት እየ። ኮይኑ ተሪፉ ክታ ዝያዳ ሕጂ ክዛር ንዓይ ብሓቂ ተሰማዕትኒ እዛ ሕጂ ኩነታት ተጋጠመቶ ንዑ ንሕናሲ ንዓናስ ሃንደበት እዩ። ወዲ ትኹል ከምዚ ኮይኑ ክትሰምዖ ከለኻ ካብዚ ፋኒንያ ብፅቡቅ ሲ ኣብኡ ምስ ከደስ ወዲ ትኹል ከምዚ ኮይኑ እሞ ከዓ መይቱ ይስማዕ ኣሎ። ቴሌፎን ደዊልካ ሰባት ክትሓትት ገለ ክትሓትት ኣብ መጨረሽኡ ካልኣይቲ ሕማም ከኣ ኣላ። ኣብታ ካብቲኣስ ኦፕሬሽን ወፂኡስ መይሱ ከኣ ኣብታ ካልኣይቲ ከኣ ገለ ዳሕራይቲ ፋንድራይዚንግ ገለታት ዝግበረሉ እዋን ኣነ ካብ ኩሉ ደዊለ ምስ ረኸብክዎ እንቋዕ ካልኣይ ተመልሰ ኢለ። በቃ ወዲ ትኹል ዓብዪ ታሪክ ዘለዎ ሰብ እዩ። ብፍላይ ኣብቲ ናይ ሰውራ ሳይት ደርፍታቱ ክትሪኦ ከለኻ ኩሉ መልእኽቲ እዩ። ማለት ሲ ዋላ ሓንቲ ዝወፁ ነገራት የብሉን። ሓደ ስነ ጥበባዊ ከም ዝኣመሰለ ከኣ እሞ ከኣ ገና ኣብ ንኡስ ዕድሜ ገና ከሎ ምሉቕ ኢሉ ክጠፍእ ከሎ በቲ ባህርያዊ ሕማም እዩ። እዚ ባህርያዊ ሕማም እዩ እምበር ካልእ እኳ ኣይከውን። ግን እዚኣ ከኣ እንቋዕ እግዚኣብሔር ካብ ዝውፅኦ እሞኒ ተመሊሱ ከኣ ከምቲ ኣብቲ ደርፉ ዝበሎ ኦረዲ ንህዝቡ መስጊኑ እዩ። ነብሱ እውን ምስ እግዚኣብሔሩ ኣመስጊኑ ስለ ዝመፀ ብሓቂ ኣነ ሓቂ ሓይሽ ብዙሕ ዘረባ ዘድልዮ እውን ኣይኮነን። እንቋዕ ብህይወት ተመልሰና። ዝተረፈ ዕድሚኡ ከዓኒ ብዙሕ ኣሎ ክገልፆ ዘለዎ፣ ብዙሕ ነገራት ኣለዎ። ኩሉ ግዜ ከማን፣ ከምዚኦም ዝኣምሰሉ ከዋኽብቲ ደረፍቲ እሞ ከዓ ኣብ ንኡስ ዕድሚኦም እቶም ዓበይቲ ከማን ንዑም ከማን ክፀንሑልና እንዳበልናስ እዚኦም መንእሰያት ገለ ብጣዕሚ ኢና ሰንቢድና፣ ብጣዕሚ ኢና ጉሂና። ኮይኑ ግን ምውፅኡ ምትስኡ ግን እንደገና ከዓኒ ዓቢ ተሰሚዕና። ስለዚ እንቋዕ ብሰላም ተመልሰ ጥራሕ ክብል ዝኽእል ኣነ። ብዙሕ ተተዛረብና እውን ብዙሕ ተዘሪቡ ከም ዘሎ ፈሊጥ እየ ኣነ። ብካልኦት ንሳቶም ክገልፅዎ ዝኽእሉ ንሳቶም ብሓንሳብ ምስኦም ስለ ዝነበሩ ኣነ እውን ምስኡ ተፃዊተ እየ። ብዙሕ ግዜ እውን ክሳይ ጌርና ኢና። ኮይኑ ተሪፉ ግን እታ ናይ ጥዕና ማለት እየ፣ እታ ህይወት ከተንፍስ እናኸኣለ ከሎሲ፣ ክኹለፈካ ከሎ ሓደ ሰብ ፀገም እዩ። ግን ተመሊስና፣ ከይዱስ ተመሊስና፣ እንቋዕ ተመልሰ። ስለዚ በዚኣ ተዓፅኾ ይሓይሽ ምስለና እዩ። በላይ ተስፋይ ተወልደ ይበሃል። ኣብ ስዑድያ፣ ኣብ ጅዳ ነባሪ ናይ ጅዳ እየ፣ ናይ ስዑድያ። ምስ ወዲ ትኹል ከኣ እቲ ቀንዲ ሌላና እሱ ጥራሕ ዘይኮነ ኩሎም ማለት እዩ፣ እዞም ስነ ጥበባውያን ኣብ ስዑድያ እዩ። ንእሽተይ ብዛዕባ ወዲ ትኹል ክዛረብ ደስ ይብለኒ። ምኽንያቱ ወዲ ትኹል ሓደ ካብቶም ኣገደስቲ ዝኾኑ ሰባት፣ ብፍላይ ኣብ ስነ ጥበብ። እሞ ኸኣ ዝሓለፈ እዋን ኣነ ኣጋጣሚ ብደገ ነይረ፣ ኣብ ዱባይ እየ ነይረ፣ እቲ ክሰምዖ ከለኹ ወዲ ትኹል ሓሚሙ ይሰምዕ። ብጣዕሚ ተሰንቢደ ሽዑ፣ ሕማቕ ተሰሚዑኒ። ዳርጋ ብክስታይ ብዙሕ ፈቲሸዮ ማለት እዩ፣ ኣብቲ ኢንተርነት ይኹን ኣብቲ ክስታይ። ምኽንያቱ ሓደ ካብቶም ሕማቕ ከጋጥሞም ዘይደልዮም ሰባት ኣነ ወዲ ትኹል እዩ ሓደ። ንዝኾነ ግን ሕጂ ብጽቡቕ ብጥዕንኡ ኣብዚ ብምርካበይ ግን ናይ ብሓቂ ሓጎስ ይስምዓኒ። ስለምንታይ? ብዙሕ ወረታት ሰሚዕና፣ ብዙሕ ደሰንብድ ሕማቕ ነገራት ሰሚዕና። እንተኾነ ግን፣ ኣብዚ ምስ ረኸብኩዎ፣ ኣትሊስት ሕጂ ብጥዕንኡ ከምዚ ገይሩ ዝገይርሲ፣ ከምዚ ገይሩ ንዕኡ ኣብ ዓዱ ብጥዕንኡ ምምላሱ ኸኣ ብጣዕሚ የሐጉሰኒ ማለት እዩ። ስለዚ ንሱ እየ እቲ ክብሎ ዝደሊ። ናይ ህዝቢ ብጣዕሚ ዘገርም እዩ። ህዝቢ ኤርትራ፣ ኣነ እንታይ እየ ዝብል ኩሉ ግዜ፣ ህዝቢ ኤርትራ ሲ ለዋህ፣ ሓላይ ህዝቢ፣ ተቐባሊ ጋሻ ስለ ዝኾነ ካብ ቀደም ኣትሒዙ ማለት እዩ፣ ሕጂ ዘይኮነ ካብ መጀመርያ። እቲ ወዲ ትኹል ከምዚ ኮይኑ ምስ ሰምዐ ዳርጋ ኩሉ እዩ ሰንቢዱ። እቲ ዝገበሮ በርክቶ ኣብቲ ግዜ እቲ ከኣኒ እዚ ኢልካ ክግለጽ ኣይከኣልን እዩ። ኩሉ ብየማን ጸጋም ዘሎ ብቴሌፎናት ድዩ ዋላ እቲ ብምውጻእ ድዩ፣ ብጣዕሚ እዩ ኣነ ከመስግኖ ደሊ። ነቲ ህዝቢ ኤርትራ ሲ ዝያዳ ከመስግኖ ደሊ እየ። ህዝቢ ኤርትራ ናይ ብሓቂ ተላሃሂ ህዝቢ እዩ፣ ሓያል ህዝቢ እዩ። ስለዚ ንዑ ከመስግኖ ደሊ ዝያዳ ኣብ ደገ ዝነብር ብምሉእ ኤርትራዊ ማለት እዩ። ወዲ ትኹል ከኣ እንቋዕ ከምዚ ገይሩ ከኣ ኣምላኽ ከኣ ናብ ዓዱ መለሶ፣ ዋላ ሓንቲ ብጥዕንኡ ማለት እዩ። እዚኣ እየ ክብል ዝደሊ፣ ካሊእ ዋላ ሓንቲ ዘሎ የለን። ትኹል ብጣዕሚ ሓደ ፍቱው ሰብ እዩ። ከዓ ከምዚ ኢሉ ሓዋወሶ ምስቶም ኣሕዋቱ፣ ምስቶም ኣዕሩኽቱ፣ ምስቶም ብጾቱ ሲ እንቋዕ ከምዚ ኢሉ መጺኡ ሲ ምስኣቶም ከምዚ ኢሉ ተራኸበ። ስለዚ ንዕኡ ክብሎ ዝደሊ ኣነ እንቋዕ ከምዚ ገይሩ ሲ ኣምላኽ ከኣ ካብቲ ሕማቕ ነገር እንቋዕ ኣውጽኣካ። ድሕሪ ሕጂ ከኣ ነዊሕ ዕድመ ክህቦ ከኣ ይምነየሉ ማለት እዩ። እወ፣ ኣነ ስነ ጥበባዊ ሃይለ ሚካኤል ዑቕቤ ዝበሃል ሰኣላይ እየ። ካሜራማን፣ ኤዲቲን፣ ኦዲዮ ቪዥዋል ዝምልከት ስራሕ ኣለኒ ማለት እዩ። ብዓብዪ ድማ በታ ሳትረብ ኢና ንልለ። ሳትረብ ትካል ስነ ጥበብ። ወዲ ትኹል ካብ እዋን ሜዳ እንደ ዝፋለጥ ዕርክነትና ክሳብ ሕጂ እውን ከምኡ እዩ። እታ ቅድሚ ምሕማሙ ኮንታክት ነይራሃና፣ ዋላ ኤውሮጳ ገይሸሉ ዝነበርኩ ንራኸብ ነይርና። ደሓር ከኣ በጺሑ ምስ ከደ፣ ቅድሚ እታ ኦፕሬሽን ዝገብረላ ዝነበረሲ ንራኸብ ነይርና። ደሓር ሾክ እዩ፣ ምሽ ኣለካ፣ ሰብ ክሰምዖ ከሎ፣ ኣብ ሜድያ ከናውጽዎ ከለዉ፣ ብብዙሕ መንገዲ እዮም ኣናዊጾሞ። ሽዑ ወላ ሰብ ከይተረፈ እየ ሰዲደ ናብቲ ቦታ። ኣብ ክቱር ክሳይ ስለ ዝነበረ፣ ወላ ሓንቲ ክንገብር ኣይከኣልናን። እቲ ጽቡቕ ኣጋጣሚ ንከታተሎ ስለ ዝነበርና፣ እቲ ምሕማሙ ደሓን ኣሎ፣ ደሓን ኣሎ ብሉ ስለ ዝነበሩ፣ ሓደ ኸኣ ወኪል ገይሩ ነይሩ። እቲ ወኪል ይረኽቦ ስለ ዝነበርና፣ ደሓን ነይሩ። ሓውዩ ምስ ወጸ፣ ወዲኡ ኸኣ ቀዳማይ ዝደወለለይ ከኣ የቐንየለይ ክብል ከኣ ወዲ ትኹል እዩ። ሕጂ እቲ ስንባደ ብሓደ ግዜ ዝነበረስ፣ ብሓደ ግዜ ኸኣ ብሓጎስ እዩ ዝድበስ። እንቋዕ ሓጎሰካ። ብጣዕሚ ኣነ ክንዱ ዓይነት ሓደ ሌጀንድ ክኸደካ ከኣሲ ጽቡቕ ኣይኮነን። ኢትዮጵያ ንሪኦም ኣለና። ሓደ ሌጀንድ ወዲቖም እንታይ ይኾኑ ኣለዉ? ከምዚ ኮኾብ ዱብ ዝበሎም ሰሙናት ክሳይ ገብሩ። እዚ ከኣስ እንቋዕ ብህይወት ዋላ ኢትዮጵያውያን ተዛሪቦምሉ። ንሕና ጥራሕ ዘይኮንና ኤርትራውያን። ወዲ ትኹል ኣይከን እዩ። ልኡኽ ናይ ህዝቢ እዩ፣ ከም ንፈልጦ። ሓደ ልኡኽ ናይ ህዝቢ ከኣ ኣምባሳደር ኮይኑ ዝሰርሕ ክኸደካ ብጣዕሚ ክሳይ እዩ። ካልኣይ ግዜ ዝተፈጥረ ኮይኑ እዩ ዝስምዓኒ። ብቐዳማይ ክመጽእ ከሎ እውን እመጽእ ኣለኹ ጽባሕ ገለ ክብለኒ ከሎ፣ በስ ክሳብ ሽዑ ኣይኣመንኩን። ናይ ብሓቂ ዲኻ ገለ ኢለዮ፣ ክመጽእ እየ ይብገስ ኣለኹ እተን ክልተ መዓልቲ ኢልኒ። ናይ ወዲ ትኹል ዕድለኛ እዩ። ገሊኣ ደገ ከይዳ ሓሚማ ብኡ ገይራ ትተርፍ፣ እዚ ኸኣ ከም ዝረኣኹሞ እዩ። ኣለኻ ኢልዎ፣ ጋና ከገልግል እዩ ማለት እዩ። ኣገልግሎት ዘይተሓረሞ መንእሰይ እዩ ዘሎ። በቃ ብጣዕሚ ጽቡቕ ተሰሚዕኒ ማለት እዩ። ናይ ብሓቂ ተሓጒሰ። ስመይ እዮብ ሃብተኣብ እዩ። ሕጂ ንዛረበሉ ዘለና ምናልባሽ ብዙሓት ነቲ ዝድለ ነገር ብዙሕ ብዝተፈላለየ ኣንግላት ገሊጾሞ ክኾኑ ይኽእሉ እዮም። ሕጽር ዝበለ ግን ናተይ፣ ህይወት ፈተና እያ። ጽቡቕ ነገር ኣለዋ፣ ሕማቕ ነገር ኣለዋ። ኩሉ ግዜ እንታይ ኣበይ ናይ እዋን ትጎይ ትሰርሕ ተብል ግን እንታይ የጋጥመካ እውን ትፈልጦ ነገራት የለን። ግን እቲ ዝበለጸ ነገር እንታይ እዩ? ሕጂ ናይ ወዲ ትኹል እንቋዕ ምሕማሙ ሃንደበት ምሕዋዩ እውን ሃንደበት እዩ። ኣብ ሓጺር ግዜ እዚ ከምዚ ዝኣመሰለ ለውጥታት ክትርኢ ከለኻ ብጣዕሚ ደሸግረካ ወይ ደጨንቐካ። ኮይኑ ግን ዕድለኛ እዩ። ኩላህና ኸዓ ዕድለኛታት ኢና። ከምዚ ዝኣመሰለ ሰብ ኣብ ሓጺር እዋን ሓውዩ፣ ኣብ ሓጺር እዋን ከኣ ከምዚ ዓይነት ለውጥታት ክርኢ ናይ ብሓቂ ሕጉሳት ኢና። ካልእ ወዲ ትኹል ተፈጥሮ ወይ ተውህቦ እዩ። ነቲ ተውህቦኡ ብግቡእ ዝተጠቕመሉ ስነ ጥበበኛ ኣሎ እንተልካ ኸዓ ካብቶም ብግቡእ ንኹሉ ዝተዋህቦም ንተውህቦም ብግቡእ ዝተግበሩን እሞ ምስክርነቶም ከኣ ኣብ ህዝቢ ዘርኣዩ ሓደ ካብኦም ወዲ ትኹል እዩ። ሕጂ እቶም ተውህቦታቱ ብግቡእ ተግቢሩስ ንቓልስን ሃገርን ዝዘመሮም ብዙሓት እዮም። ስለዚ፣ እቶም ዝዘመሮም ምእንቲ ናጽነትን ምእንቲ ሃገርን ዝዘመሮም ከኣ፣ ምግላጽ ዘድልዮም ኣይኮነን። ምኽንያቱ ርዱኣት እዮም። ኣብ ህዝቢ፣ ኣብ ተጋዳላይ፣ ኣብ ኩሉ ህዝቢ ኤርትራ ኣብ እዝኑ ሰፊሮም፣ ኣብ መወዳእታ ሓሚሙ ምስ ተባህለ ኸኣ እቲ ግብረ መልሲ ብኡ መጠን፣ ርኢናዮ ኢና። ስለዚ፣ ዕድለኛ እዩ፣ ዕድለኛታት ኢና ኸኣ ወዲ ትኹል። ስለዚ፣ ምስቲ ካልእ ክበሃል ዝጸንሐ ወሲካ ኣነ ክብላ ዝኽእል ሕጽር ብዝበለት መንገዲ እዚኣ ኮይና ትስምዓኒ። ንኡሽ ይኹን ዓቢ ብሓቂ ኮሪዐ ኣካሉ ምዃነይ ኤሪትራዊ ሓበን ሓውልትን ኣነ ኣዜብ ተስፋጽዮን ዮውሃንስ እበሃል፣ መቐማጢ ኣብ ኣሜሪካ። እዚ ሕጂ ተረኺበዮ ዘለኹ መዓልቲ ከኣኒ ናይ ወዲ ትኹል ብዛዕባ ጥዕንኡ ከምዚ ኢልና ምርኣይና፣ ብዛዕባ ሕማሙ ከኣ ኣብ ኣሜሪካ ከለና ዝሰማዕናዮ ከኣ ብዘይ መጠን ከምቲ ንፈትዎስ ክንዱ ኢና ተጸሊልና ሙሉእ ህዝቢ ኤርትራ። ሕጂ ከኣ ከምዚኣ ኮይኑ ምርኣየይ ከኣኒ ኣነ ዓቢ ሓበን ዝስምዓኒ ኣቦ ህዝቢ ናይ ሙሉእ ህዝቢ ኤርትራ ኣብ ደገ ደለዎ ኣብዚ ደሎ ወዲ ትኹል ዕድመን ጥዕናን ክህቦ መሊሱ ካብዚ ዘለዎ ክቕጽል ከኣ ንኣምላኽ ጸሎት ንገብር። ህዝቢ ኤርትራ ከኣ እንቋዕ ሓጎሰካ። ነዚ ኣቦ ህዝቢ ከምዚ ኮይኑ ምርኣይና ዓቢ ሓበን እዩ። ናይ ህዝቢ ኤርትራ ሓበን እዩ። ካብዚአን ንላዕሊ ዝብሎ የብለይን። ተኣኽለኒ። ተኽለይ፣ ደሓን ዶ? ኣታ ኣለና ደታና ኣለኹም ዶ? ርኢናዮ ሰሚዕናዮ ጉህዶ። ሽመይ ብርሃነ ገብረገርግሽ መሓሪ ይበሃል። ወዲ ገብረ በጸወየ እዩ። ምስ ወዲ ትኹል ኣሕዋት ኢና ንሕና። ወላ ግን ንሕና ወዲ ትኹል ካብዚ ብሃንደበት ንመገሻ ኢሉ እዩ ከይዱ። ከምዚ ዓይነት ሕማም እኳ የጋጥመና ሰብን ኣብ እዝኒ ሓሚሙ ተባሂሉ፣ እንታይ ደኣ ኮይኑ እዚ ሕማም ኢልና ሰንቢዱና እዩ ሕማሙ። እንተኾነ ሆስፒታል ኣትዩ ተባሂሉ፣ ደሓን ኣለኹ ብለና ነይሩ። ደሓር ግን ሃንደበት እቲ ሕማም በርቲዑ ናይ ብሓቂ ኢና ሰንቢድና። ልዕሊ ኩሉ ዘሰንበደና ግን ዝተፈላለየ ወረታት፣ እቲ ወረ እዩ። ሓደ ሰብ መጺኡ እቲ ኩሉ ሞይቱ ይብለካ። ሓደ መጺኡ እንታይ ኮይኑ ይብለካ። እቲ ሓደ ከም ሰሚዕና ይብለካ። ንሕና ተጨኒቕና፣ ሽዑ ከዓ ቁሩብ ሆስፒታል ስለ ዝነበረ፣ ከዓ ንሓደ ናይ ሓደ ሰሙን ከዓ ቴሌፎን ስለ ዘቋረጸናና ዓቕልና ጸቢቡና። ካብ ሃገር ብፍላይ ኣነ ገዛ ስለ ዝነበርኩ፣ ንዓይ ትጭበጥ ካብ ጉልዒ ኣይትበል፣ ካብ ዓሰብ ኣይትበል፣ ኩሉ ሰራዊት ንዓና ዝፈልጥ እንታይ እዩ ኮይኑ ዝወዲ፣ እንታይ እዩ ዝበሃል ዘሎ? ሕጂ ሞይቱ ዝበሃል ኣሎ፣ መዓስ እዩ ቀብሪ? ያው ከምዚ ይብሉኻ። ኣንታ ሰብ ንሕና ከም ሰብ ንሕና ንፈልጥ ኢና። እንታይ ይኹን ከም ሰብ ተጸልይዎ ኣሎ፣ ተጸልይዎ፣ ኣብ ሕክምና ከዓ ደቂሱ ኣሎ። ዝኾነ ይኹን ብህይወት ግን ብህይወት ከም ዘሎ እዚ ዝዝረብ ዘሎ ዘረባታት ንሕና ጓና እዩ ዘረባታት። ንሕና ግን ኣሰንቢዱና፣ ናይ ብሓቂ ኣሰንቢዱና። መጨረሻ ግን ደው ኢሉ ኣነ ጽቡቕ ኣለኹ። ብዓቢኡ ኸዓ ኣብ ሽወደን ኣሎ ተኽለ ዝበሃል ሓወይ ንዓይ ብቐጥታ ይከታተሎ ስለ ዝነበረ ንዕኡ ኢና ንድውል ነርና። እንታይ እዩ ኮይኑ፣ እንታይ እዩ ዝዝረብ ዘሎ? ዋላ ሓንቲ ንሕና ንከታተሎ ኣለና። ከም ሓሚሙ ኣሎ፣ ቁሩብ ዝበጽሐ ኣሎ፣ ግን ደሓን ኣሎ። ሓወይ ትንፋስ ዘሪእና ማለት እዩ። ካልእ ዝኾነ ይኹን፣ ስጋብ ካብ ኤውሮጳ ከይተረፉ፣ ካብ ኤውሮጳ ዝተረፉ ተጋደልቲ ንሕና ምሳና ዝነበሩ ሓትኑና እዮም። እንታይ ይበሃሉ? ንዓኹም ዶ ይቀርበኩም ዶ ኣሎ? እሞ ንሕና ቴሌፎን ይረኸብና ገለ ከም ዝበሃል ኣሎ። ጽቡቕ ኣሎ። እንዳዋወሉ ኣለኹ፣ እንዳዋለርና ብጣዕሚ ጽቡቕ ኣለና። እዚኣ እያ እታ መልሲ ናተይ ነይራ። ድሕሪኡ ክመጽእ እየ፣ ስድራ ናፊቐ ይብለኒ ነይሩ። እንታይ ክትገብር? ኣይትምጻእ። ጥዕናኻ ከየረጋገጽካ ከይትመጽእ። ጥዕናኻ ጥራሕ ግበር። ናይ ጥዕናኻ ጥራሕ ግበር፣ ሕጂ ደሓን እየ ገለ እንዳበለ ከምኡ ግዜ ወሲዱ፣ ክሳብ መጨረሽኡ ግን ሕጂስ ክመጽእ እየ። በቃ መጽእ፣ እታ ሰበይቲ ኸዓ ናፊቐያ ኢሉ ነዲኡ ኸዓ ዝያዳ ኣዲኡሲ ሰለስተ ስውኣት ቀቢራ እያ። ሕጂ ንሱ ኸዓ ከምኡ ከብል እቲ ዓዲ ብምሉኡ፣ እቲ ኩሉ ብምሉኡሲ ናቱ ዘይኮነስ ናይ ጽገ እዩ ፈሪሁ። እንታይ ክስማዕ እዩ ዝብል ሓሳብ ነይሩ። ናይ ኩልና ሓፈሻዊ እዚኣ መጺኡ ምስ መጸ ናይ ብሓቂ ተሓጒስና። ጽቡቕ ከምቲ ዝበሎ ዘይኮነስ ነብሱ ከማን ጽቡቕ መጺኡ፣ ብጣዕሚ ጽቡቕ መጺኡ። ያሬድና ተጻዊትና ተሓጒስና፣ ሕጂ እውን ቆጸራ ኣለኒ ኢሉ ከይዱ ኣሎ። ምሉእ ሕውየት ይግበረሉ ጥራሕ እምበር ናብቲ ሓቂ ተሓጒስና። ስመይ ኮሎኔል ወረደ ዳንኤል ይበሃል። ኣብዚ ከባቢ ተወሊደ ኣብ 1974 መወዳእታ ኣብዚ ሓይልታት ተሰሊፈ። ምስ ተሰለፍኩ ኣብዚ ቦታ እዚ እየ መጺአ። ኣብ መወዳእታ እቲ መስርሕ ዘይተኣደነ መጥቃዕቲ ወይ ኣሰላልፋ ተቐይሩ ዝመጽእ ነገር ስለ ዝነበረ፣ ኣብ ተሓኤ ከኣ ንድሕሪት ብዓንሰባ ስለ ዝኸዳ፣ እዚ ቀዋሚ ድፋዕ ተሪፉ፣ ድሕሪ 3 ወርሒ፣ 4 ወርሒ ናይ ቀዋሚ ኲናት ኣብ ተንቀሳቓሲ ኲናት ክኸውን ከም ዘለዎ እዩ እቲ ዝግለጽ። ካብኡ ኣነ ንደቡብ ቀጥታ እየ ዝሰግር። ምስ ካልእ ኣሃዱታት፣ ምስ እንዳ ኣርባዕተ፣ እንዳ መሪሕነትና ዝዓዘላ ከረን ኣመሓዳሪ ዘሎ እዩ ነይሩ። ምስቶም ሸውዓተ እሱ እዩ ነይሩ። ክሳብ ኣብዚ ንኸይድ፣ እዚ ቀንዲ ስራሕና እቲ ኣብቲ እዋን እቲ ነቲ ህዝቢ ምውዳብን ምዕጣቕን ስለ ዝነበረ፣ እቲ ምንቅስቓስ እዚ ሕጂ ከተንቀሳቕስ ተኾንካ፣ ጸላኢ እውን ብኡ መጠን ክንቀሳቐስ ስለ ዝኽእል፣ ብድብያታት እንዳገበርካ፣ ዋላ ነቲ ኮማንድስ ዝበሃል ከተውፅእ እንዳተንቀሳቐስካ፣ ኣብ ዘረባ ዘይንኽእሎ ኣብ ግብሪ ጥራይ ረኣዩና ዝብል እቶም መሪሕነት ናህና ዝኸይድ ዝነበረ ጎስጓስ እንዳኸድካ ንኽእል። ወዲ ትኹል ሕጂ ኣብዚ እዋን እዚ ዓቕሚ ኣዳም ከማን በጺሑ ክትብሎ ኣይትኽእልን። ንእሽተይ ትኹል ክንከይድ ከለና ሕጂ ምስቶም ዓበይቲ እናተረዳድአ ኣብቲ ኣቀባብላ ነቲ ዓዲ ዳርጋ ኣብ ትሕቲ ቁጽጽሮም ከእትውዎ፣ እቲ ግብሪ እናቐጸለ እናቐጸለ ከይዱ፣ ህዝቢ ክቃጸል ዝጸንሐ፣ ክእሰር ዝጸንሐ፣ ክምቋሕ ዝጸንሐ፣ ጸላኢ ከም ዘይወፍሮ እንዳገበርካ ምኻድ፣ እቲ ሰራዊት እውን እንዳዕበኻ ምኻድ፣ በዚ መገዲ እዚ ደጀን ምፍጣር፣ ኩሉ እዚ እናተኻየደ ከሎ እዩ ወዲ ትኹል ንፈልጦ። ወዲ ትኹል ኣብዚ እዋን እዚ ቁሩብ ክራር ሃርም እዩ። መገዲ ናይቲ ህዝቢ ሓይልታት ምስ ፈለጠ፣ ትኺሉ ንህዝባዊ ግንባር ዝስለፍ ወይ ዝውደብ። ህዝባዊ ግንባር ተሰሊፍካ ኢልካ ዝግበር ዝነበረ ሸርሒ ናይ ተሓኤ፣ ካብዚ ናይ ትማል ኣማውታ ዘኽፍኡ ዝዛረቡ ዝነበሩ ቃላት እዩ። ይእሰር ነምጽኦ፣ ይእሰር ንወሓሶ፣ ይእሰር ንረዳድኦ። ኣብ መወዳእታ እታ መስርሕ ክሊ ዓውታ ዝበሃል ቦታ ነይሩ። ሓንቲ ደርፊ ደሪፉ እዛ ኣብርሃም ነጋሲ ተወልዋል ዘይቲ ትብል። ክሊ ዓውታ ወሲዶም እንዳሃረምዎ ከለዉ ሃጂምና ወሲድና። ብዙሕ ተጻብኦታት ኣብ ተሓኤ ኣሕሊፉ። በዚ መገዲ እዚ እናዓበየ እናዓበየ ምስ ከደ ኣብ ህዝባዊ ሓይልታት ክገብሮ ዘይክእል ወይ ከዓ ክፈትሖ ዘይክእል ጉዳይ ስለ ዝመጾ ተዓቒቡ ኣብ ዓላ። ካብኡ ክስለፍ ነይርዎ ኮይኑ ተሰሊፉ ወተሃደራዊ ታዕሊም ወሲዱ ኣጋጣሚ እንዳ ኣርባዕተ እዩ ዝውድእ። ኣብታ ኣሃዱ ድሕሪ እዚ መጥቃዕቲ 77 ማለት እዩ። መጥቃዕቲ ቀልጢፉ ናብ በራጊድ ስለ ዝቖመ ህዝባዊ ሓይልታት ወይ ህዝባዊ ግንባር ሽዑ ጸላኢ መጥቃዕቲ ናይ ምክልኻል ካብ ሊብያስ ኣብ መጥቃዕቲ ዝኣቱ ኣብኡ እናተሰለፍና ኣብ ባጽዕ እዩ ንመጀመርያ ግዜ ወይ ሰምሃር እዩ ኣብ መጀመርያ ግዜ ዝኣቱ። እናኸድና እናኸድና እቲ ውግእ ዕዉት ነይሩ። ግን ንባጽዕ ምሉእ ብምሉእ ክንሕዛ ስለ ዘይከኣልና ደንጎሎ ኢልና ተመሊስና። ኣብ መወዳእታ እቲ ኣፍልጦ ጽቡቕ ስለ ዝነበረና እቲ ኣወዳድባ ህዝብን ውድብን ዋላ ጎደቦ እውን ይኹን ኮታ ዓለም ኣፍልጦ ከም ትህልዋ ንምግባር ንህዝባዊ ሓይልታት ወይ ንህዝባዊ ግንባር ጽቡቕ እዩ ሰሪሑ። ኩለን እተን ንብለን ዘለና ነጥብታት ከም ፈንጅላታ፣ ሰሊና፣ ካልእ ካልእ ዝበላ ደርፊ ኣብዚ እዋን እዚ ተደሪፈን። ሕጂ ኣብቲ ውድብ ኣሰራርሓ እቲ መጥቃዕቲ መሊሱ ውዳበ ሓይሊ ከም ዘድልዮ ሩስያ ኣትያ ነቲ መጥቃዕቲ ዝኸይድ ዝነበረ ናይ ኩሉ ከተማታት በጀካ እተን ኣርባዕተ ካልእ ዘይተረፈ ከሎ ተሓኤ ዝነበረ ተጻብኦ ከኣ ካልእ ብኻልእ መገዲ ከኣ ህዝቢ ከመይ ገይሩ ይውደብ ዝብል ኣተሓሳስባ ምስ ነበረ እቲ መጥቃዕቲ ንከበሳ ወፂኡ። ኣብ ከበሳ ሕጂ ሰለስተ ነገር ነይረን። ሓፋሽ ይንቃሕ፣ ይወደብ፣ ይዕጠቕ ዝብላ እየን። እዚኤን ምስ ተዘርግሓ ኣብ ወዲ ትኹል ነዚ ከባቢ እዚ ዋላ ኣብ ካልእ ተዓዲሙ ናይ ምኻድ ሰራዊት ናይ ምውዳብ ዓቢ ተራ እዩ ነይርዎ። ንኣብነት እዚ ደራሽ ክስራሕ ከሎ ናይ ዛግር ዝስሕቦ መርዓ ተነይሩ ኣብቲ መርዓ ይስሓብ። ኣብ ካልእ ኣሃዱ ክውደብ ተደልዩ እዘን ዝብለኩም ዘለኹ ነጥብታት ይውሰድ። ንሕና ኸዓ ነፍቅድ። ሓፋሽ ውድባት ተገይሩ ዘይፈልጥ እዚ ናይ ቆም ዕንጨይቲ ዘምጽኡ ካልእ፣ እኽሊ ዘምጽኡ ካልእ፣ ምግብና ዘምጽኡ ካልእ፣ ኩሉ እዚ ሓፋሽ ይንቃሕ ይወደብ ዝብል መስርሕ በዚ መገዲ እዚ ክትርእዮ ከለኻ ኩሉ ህዝቢ ኤርትራ ኣብዚ እዋን እዚ ወዲ ትኹል ዓቢ ተራ እዩ ነይሩ። እዘን ክልተ ምዕራፋት እዚአን ካብኡ ምዝላቕ መጺኡ። ምዝላቕ ኣብ መገዲ ናይቲ መስርሕ ንሕና ክሳዕ ማዕሚደ ንብረትና ነውጽእ ኣብዚ ኢና ነርና፣ ኣብዚ ወከዛግር። ምስጋና ኣብጽሓዮ ኩሉ ማዕቢደ ክተሓዝ፣ ክሳዕ ማዕቢደ ረብሪቡ ንሞድጋን ገጹ ዝኸይድ ሳልሳይ ወራር ክሳዕ ዝጅመር ኣብዚ እተን ክልተ በራጊድ ናህና ግን እናወደብና ህዝቢ እንዳንቃሕና እንዳዓጠቕና ምስ ከድና፣ እቲ ኣሃዱ ብሓንሳእ ክኸውን ከሎ ክኸውን ከም ዘለዎ ተገይሩ፣ እንዳ 44 ከኣ ነጀው መጺኦም ንሳሕል ወሪድና። እዚ ንብረት ኣብዚ ዝነበረ ብረትናን ካልእን ናብ ፍልፍል ተዓጽዩ ዝነበረ ምስቲ ኣሃዱታትና ተሰማሚዕና ምስቲ ዝነበረ ግንባር ንጸላኢ ጸራሪግና መዕጸር ኣውሪድና እቲ ንብረትና ንሕሉ። ካብኡ መጥቃዕቲ ናይ ወድጋን መጽእ። ወድጋን ምስ መጸ ንወድጋን ንጸራርጎ፣ እንደገና ንዒላ ጻዕዳ እዩ ዝኣቱ። ኣብዚ ጽግዕ ጀብሃ ስለ ዝነበርዎ እዚ ቦታ እዚ እምበር ሒደት ናህና እንተዝነበርዎ እንታይ ኢኻ ትብሎ፣ ንኡ ኣጥቂዑ ፖለቲካዊ ቤት ጽሕፈት እዩ ዝኣቱ ዝቀላቐል። ካብኡ ንሕና ካብ ወድጋን ኣብኡ መጺእና። እቲ ዓቢ ታሪኽ ኣብዛ ንብለካ ዘለና ምስ ፍጻሜታት ክትርእዮ ከለኻ፣ ኣቲና ኣቲና ጎልጎል ኣስራይ ኣጸጊዕናዮ። ጸላኢ ኣብ መወዳእታ ሕጂ ኣነ ከቢድ ማህረምቲ ወዲ ትኹል ሕጂ ናይ ብሓቂ ስምዒት ተተሒዝዎ ተሃሪሙ ኢሉ ሓቒፉ ወይ ሓዚሉ ከውፅኣኒ ከለኹ ኣብ ጥቓ ምሳይ ይረአ። ካብኡ ካልእ መፂኦምና እቲ ኣሃዱ ተኣሽሙ ኮይኑ ኣብ መወዳእታ ንሕና ኣብ ሓደ ቦታ እትዮምና ከለዉ እቲ ምስሓብ መፂኡ ምስ ከድና ስእኑና ኣብኡ ኣብቲ ደጀን ኣብቲ ሕክምና ማለት እዩ። ኣበይ ኣለዉ? ንወዲ ትኹል ንወዲ ዳንኤል ተባሂሉ ኣይመፁን። እሞ ኣብ ከምዚኣ ምስ ኣብፃሕናዮም ኣይርኤናዮም ኢሎም ካልኣይ ህጁም ኣምፂኦም ሕጂ የውፅኡና። እዚ እቲ ሓደ ፍጻመ እዩ። ድሕሪኡ ቀዋሚ ድፋዕ ጌርና ካብ ንቡር ኣብ ዒላ ጻዕዳ ብዙሕ ውዳቤታት ጌርና ጸላኢ ከም ዝዳኸም። እዚ ሕጂ ብግንባር ምሉእ እዩ። ኣብ ግንባር ምሉእ ወዲ ትኹል መርዓ እንተገበርና ይዕደም፣ ይሰዶ፣ መሊቑ መጽእ፣ ሓንሳእ ኣይከይድን ይብል፣ ብኹሪ፣ ኩራ ናቱ ንእሽተይ እንድሕር ተንኪፍካያ ኣይሰማዓካን። መጺኡ ኣይበኪ፣ ግን እቲ ቁም ነገር ዘለዎ ኣይኮነን፣ ኣጥራጊ ገለ እንዳተባሃልና ከመ ቸን ተብሉ ዝብሉ ዋላ እውን ኣብ ከምዚ ዓቢና። ኣብ መወዳእታ ናይ በርጌድ ባህሊ ቀውም፣ ኣብ በርጌድ ባህሊ ምስ ከደ ኸዓ ከምኡ መሊቑ መጽእ፣ ንመልሶ መሊቑ መጽእ፣ ወዲ ኢታይ ኳኹሪ ወዲ ልብሱ እዩ ጽቡቕ ገይሩ ደረድኦ ኣብቲ ናይ ምምላስ ማለት እዩ። መወዳእታ ባህላዊ ውድብ ኮይኑ ኣብኡ ክሳዕ ናጽነቱ ኣብኡ ጸንሕ እንዳ መጸኒ እንዳ ረኣየኒ። እዚ እቲ ሓደ ብኸምኡ ናጽነት መጺኡ። ናጽነት ምስ መጸ ወዲ ትኹል ክሳዕ ዝደለኽዎ እዋን ንሱ እዩ ኣላየየ ክብል ይኽእል እየ። ኣብዚኣ እንድሕሪ ካብ ስራሕ ጠጠው ሰልኩሲ ክልተ ቅነ ይገብር ነይሩ። ወይ ምጸኒ ክብለኒ ወይ መጺኡ ከነዕልለኒ ገለ ዋላ ካልእ እኳ ዝገብር ተዘይኮነ ከይረኣየኒ ክሓድርሲ ኣይደልን። ክሳብ ኣብዚኣ እታ ምዕራፍ ኣተዓባብያ ናይ ወዲ ትኹል ክሳዕ እዛ ትማሊ ዝገይሽ ወይ ሓሚሙ ሕክምና ትኸይድ። ሓሚሙ ምስ ሰማዕኹ ዋላ እዚ ህዝቢ እዚ ተትእክቦ እብጻሕ እየ ነይረ። ወድኻ ሓሚሙ ሰሚዕና፣ ወድኻ መይቱ ሰሚዕና። እዋእ። ኣነ እቲ ሞት ብልክዕ እነግሮም ነይረ ነዚ ከባቢ። ሞትሲ ፖለቲካዊ ቤት ጽሕፈት መጺኡ ዘይተዓቑረስ ወዲ ትኹል መይቱስ እዚኦም ኣማውታ ዘኽፍኡ ሰብ ተዛሪቦሞ እዮም። ሓሚሙ ከይዱ እዩ። ምሕረት ኣውርደሉ ክንብሎ ንኽእል እምበር መይቱ ክንብሎሲ እንታይ ኮይኑ እቲ ውድብ እሞ ከም ኩሉ ሓላፊ ወይ ከም ኩሉ ህቡብ ባህላዊ ጉዳያት ዘይገልጾ ኢልና እንዳረዳእናዮ እቲ ኩነታት መወዳእታ ምስ መጸ ስቓይ እዩ። ንትዛረቦ ይብልካን ቴሌፎን ናይ ወጻኢ የብልና። መወዳእታ ድውለሉ። ደሓን በል ደሓን ኣለና። ምስ መጸ ፈንጠዝያ እዩ፣ ከምቲ ኩልኹም ዝተሓጎስኩሞ ተሓጒስና። እዚ ታሕጓስና ወሰን የብሉን። ከም ሰብ ከኣ ጽቡቕ ከም ተቐበልኩሞ ተረዲእና ኣለና። ባህላዊ ጉዳያት ከም ህቡባት ወደብቲ፣ ኣጥቃሕቲ፣ ከም ቀደምኩም ነዚ ህዝቢ እዚ ከም ዘዕውትዎን ከም ተዕውትዎን ከም ተዕጥቕዎን ስለ ንፈልጥ ኣጆኹም ጥራይ። ራሄል፣ እንኳዕ ደሓን መጻእኪ። እንኳዕ ደሓን ጸናሕካ። መገዲ ከመይ ነይሩ? ብጣዕሚ ጽቡቕ መንገዲ፣ ጽቡቕ መጺና። ክንደይ ሰዓታት ትኸውን ወዲእኩም? 6 ሰዓት ገለ ይኸውን። ከመይ ነይሩ ወዲ ትኹል ኣብ መገዲ? ብጣዕሚ ጽቡቕ፣ ከም ተጸበኹ ኣይኮነን። ብጣዕሚ ጽቡቕ፣ ጽቡቕ መጺና። ያ። ራሄል፣ ወዲ ትኹል ምሕማሙ መዓስ ሰሚዕኪ? ኣብ ዓዲ ጥልያን ምስ ኣተወስ ድሕሪ ሰለስተ መዓልቲ ሰሚዐ። ዓዲ ጥልያን እንታይ ክገብር ይኸይድ ነይሩ? ዓዲ ጥልያን፣ ወረቐቱ ክትወድቕ ስለ ዝኾነስ ወረቐት ክሕድስ ኢሉ እዩ ከይዱ። ሕጂ እቲ ሰለስተ መዓልቲ ዝሰማዕክዮ፣ ቅድሚኡ ዝሰማዕክዮ ብዙሕ ነገራት ነይሩ ክኸውን ኣለዎ፣ ምሽ? ቅድሚኡ ኖርማል፣ ኣለርጂክ፣ ብርትዕቲ ኣለርጂክ ስለ ዝነበረቶ፣ ናብ ሕክምና ይመላለስ ነይሩ፣ ትብርትዖ ነይራ። ንዓኣ ክምርመር ኢሉ ናብ ዶክተር ነጋሲ ስለ ዝኾነ ዶክተሩ፣ ናብኡ ተመላሊሱ፣ ግን ሽዑ ቅድሚ ንዓዲ ጥልያን ምምጽኡ ቸክ ኣብ ዝገበረሉ ግዜስ ዶክተር ነጋሲ ዝኾነ ነገር ርኢ ኣለኹ እሞ፣ ጽቡቕ ገይረስ ቸክ ኣፕ ክገብረልካ እየ ኢሉ ኣዘራሪብዎ ነይሩ። ወይ ከዓ ደገ እንድሕር ክትወጽእ ኮይንካ ወይ ናብ ካልእ ዓዲ ከድካስ እንተ ትምርመርስ ደስ ምበለኒ፣ ዝኾነ ምልክት ስርኢ ኣለኹ ኢልዎ ነይሩ። ግን ናይ ኣለርጂኩ እምበር እቲ ካልእ ኣብ ጥዕንኡ ምንም ስለ ዘይስምዖ ዝነበረስ ብዙሕ ኣይተገደሰሉን። ግን ናብ ዓዲ ጥልያን ነታ ፕሮሰስ ነታ ክስታይ ኢሉ ክኸይድ እየ ስለ ዝበሎ፣ እቱ ምስ በልካስ ተመርመር ኢኻ ኢልዎ ነይሩ። ወዲ ትኹል ግን ኣይተመርመረን። ድዘከራ እውን ኣይመስለንን። እንታይ ኮይኑ? ናይ ተጋዳላይ ነገርሲ ምንም ኣይተሰምዖን፣ ብዙሕ ሰብ ኣይተገደሰለን። ድሓር ሲሪየስ ምዃኑ ሓሚሙ ምስ ፈለጥኪ ግን፣ ኣነ ብድድ ኢልኪ ምሳኻ ኣለኹ፣ ኣብ ጎንኻ ኣለኹ፣ ካባኻ ኣይፍለይን እየ፣ ሓፍቲ ክኾነካ እየ፣ ኣደ ክኾነካ እየ ኢልኪ ከም ዝተበገስኪ ሰሚዐ ነይረ። ከምኡ ድዩ እቲ ሓቂ? ትኽክል። ሓቅኻ። ስለዚ ክንደይ ኣዋርሕ ብሓንሳብ ተጓዒዝኩም ጥራይ ኣብዚ ሕማም? ኣብዚ ሕማሙስ ኣብ ዓመትን ኣርባዕተ ወርሕን እንድዩ ገይሩ ኣቲ ሕማም። ኣብ ኣንሲ ኣርባዕተ ግዜ ተመላሊሰ፣ እታ ዝበዝሐት ግዜ ከዓኒ እታ ኦፕሬሽን ዝገበረሉ ግዜ ሰለስተ ወርሒ ገይረ። ኣርባዕተ ግዜ ካብ ኣሜሪካ ናብ ዓዲ፣ ናብ ሚላኖ ተመላሊስኪ። ሚላኖ ድዩ ነይሩ? ትኽክል። ሽዑ ኣብ መወዳእትኡ ከኣ እቲ ናይ ኩነታቱ ጸቢቑ ሆስፒታላይዝ ምስ ኮነ ከኣ ሰለስተ ወርሒ ካብ ኣካሉ ኣይተፈለኽን። ኣይተፈለኽን። ብጣዕሚ እየ ዘመስግነኪ። ሙሉእ ምሕረት ክገብረሉ ይምነ። እዚ ዝረኣኽዮ ናይ ስነ ጥበበኛታት ኣቀባብላ ከ ከመይ ረኺብክዮ? ብጣዕሚ ካብ ተጸበኽዎ ንላዕሊ ኣይሓሰብኩን። ካብ ተጸበኽዎ ንላዕሊ ብጣዕሚ ተሓጒሰ። ካብ ዝተጸበናዮ ንላዕሊ እዩ። ኣነሲ፣ ክሓዊ እየ፣ ሓውየ ኢሉስ ሓሚሙ ሓውዩ ኩሉ ነገር እንዲ ሃንደበት ሃንደበት ዝኾኖ ዘሎ ነዚ ህዝቢ ሓውዩ መጽዩ፣ ወዲ ትኹል መጽዩ፣ በዓል ኣስመራ ሙሉእ ዳርጋ ኣብ ሓንቲ መዓልትስ ኣስመራ ሙሉእ ፈሊጡ ወዲ ትኹል መምጽኡ። ሕጂ፣ እንታይ እየ ክብል ደልየ፣ እዚ ስነ ጥበበኛ ከኣ፣ ከም በዓል ጓል ኣንከረ ርኢኽያ። ኮፍ ብጣዕሚ። ክትብል ከማን ኣይከኣለትን ምሳና። ብጣዕሚ። በኽያ። ዋላ ብቴሌፎን ካባኻ ጀሚሩ፣ ማለት መብዛሕትኡ ግዜ ቴሌፎን ዋላ ተደዊሉ የልዕል እዩ ሓደ ሓደ ግዜ ክስታይ ስለ ዝኾነ። ብጣዕሚ እዩ ዝገርመኒ ነይሩ፣ ከመይ ዓይነት ፍቕሪ፣ ከመይ ዓይነት ሕውነት። እንድዒ፣ ብጣዕሚ እዩ ዝገርመካ። ዋላ እሱ ንወዲ ከምኡ ከማን ይኸውን እቲ ሞራልን እቲ ምሕረት ኮይንዎ እየ ዝብል። ግደፎ ናይቲ ምሉእ ህዝቢ ኤርትራስ እስኻትኩም እቶም ስነ ጥበበኛታት ትበሃሉ ግን ከምዚ ሓንቲ ኣደ ዝወለደትኩም ኮይንኩም ከምኡ ዓይነት ፍቕሪ ኣነ እንድዒ ክንደይ ግዜ ቴሌፎን ዘልዕል ነይረ። ወላ ወዲ ትኹል እውን ኣብ ደርፍታቱ ከምኡ እንድዩ ዝብል ዘሎ። ንዓይሲ እንደገና ህይወት ዝሃበኒ ኣብ ትሕቲ ፈጣሪ፣ ኣብ ትሕቲ ረቢ ህይወት ዝሃበኒሲ ህዝበይ እዩ። ኩሉ ግዜ ከዓ ደርፍታት ወዲ ትኹል ህዝበይ ዘይብሉ የለን። ትኽክል። ህዝበይ ይብሎ ነይሩ። ህዝቢ ከዓ፣ ምስ ኣለምሰገድ ነዕልል ነይርና፣ ስርኽብ ኣቢልዎ። ዋ ህዝቢ ተጓዩ፣ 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 ተጓዩ ህዝቢ ኢልዎ። ትኽክል፣ እወ፣ ናይ ትኽክል። ብሓቂ እዩ ተጓዩ ህዝቢ። ትኽክል። ንሞሰኡ ከዓ ትኸውን ከዓ ጥዕምቲ ደርፊ፣ ኣስሚዑና። ትኽክል። ሙሉእ ምሕረት ይግበረልና። ኣሜን። Thank you ራሄለ። ኣሜን። የመስግነካ ከዓኒ። የቐንየለይ። ኣታ ኣለና ደታና ኣለኹም ዶ? ርኢናዮ ሰሚዕናዮ ጉህዶ። ንብዓት ህዝቢ ኣመስኪሩ ጋህዲ፣ ኣምላኽ ጥዑም ሰማዒ ኣባዲ። ኣብቲ ሕማቕ ግዜ ፈታሕ በሪ፣ ታይ ይሰኣን ካብ ረቢ ፈጣሪ። ዘይታኸስ ተሓላዊ ጓሳ፣ የመስግኖ ህዝበይ ዝደበሳ። ዘይታኸስ ተሓላዊ ጓሳ፣ የመስግኖ ህዝበይ ዝደበሳ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ተመስገን ህዝበይ ናትካ ንኹኔ። ኣሰናይ ዘበኔ ተመስገን ህዝበይ ናትካ ንኹኔ። እምበር ክፍጠር ድዩ ከምዚ ለዋህ ህዝበይ ብህይወት ሓሊፉ ምንባር ዘፍቀደለይ ዝርንዝሕ ነቢዑ ጸልዩ ብኣምላኹ ዳግማይ ተፈጢረ ተወሊደ ኣለኹ። ንሞት ቀዲምዋ ጸሎቱ ዘዕረገ ነቲ ሰማዕ ጓሳ ድምፁ ዝለኣኸ ብልቢ ዝዛረብ ኣማን ብኣማኑ ክነብር ገይሩኒ ፈጣሪ ለሚኑ። ንንእሽቶ ዓቕመይ ሕንቃቐ ዘልመደ ተኣምር ክሰርሕ ኣነ እንኮ ሓደ ደቂ ሓደ ልቢ ዛ ኤሪትራዊት ኣደ ኣሰይ ወዲ ህዝቢ ኮይነ ተወሊደ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ተመስገን ህዝበይ ናትካ ንኹኔ። ኣሰናይ ዘበኔ ተመስገን ህዝበይ ናትካ ንኹኔ። ምስጋና ኣብጽሓዮ ኩሉ ኤሪትራዊ ብቓልሱ ዝጭብጥ ሓርበኛ መርሃዊ ብኣኻ ኾሪዐ ሓጎሰይ ፈሲሱ ምርቓ ስድራ ቤት ሰናይኩም ሓዊሱ። ኣጆኻ ዘለኒ እዚ ሓላል ህዝቢ ገዝሚ ዘግዘመኒ ንኡሽ ይኹን ዓቢ ብሓቂ ኾሪዐ ኣካሉ ምዃነይ ኤሪትራዊ ሓበን ሓዊ ትንብረይ፣ ኤሪትራዊ ሓበን ሓዊ ትንብረይ፣ ኤሪትራዊ ሓበን ሓዊ ትንብረይ። ላላሎ ላሎ ላላላ። ምስጋና ኣብጽሓዮ ኩሉ ኤርትራዊ፣ ብቓልሱ ዝጭብጥ ሓርበኛ መርሃዊ። ብኣኻ ኾሪዐ ሓጎሰይ ፈሲሱ፣ ጸሎት ስድራ ቤተይ ሰናይኩም ሓዊሱ። ክብረት ይሃበለይ። ኣታ ኣለና ዶ ታና ኣለኹም ዶ? ርኢናዮ ሰሚዕናዮ ጉህዶ። ንብዓት ህዝቢ ኣመስኪሩ ጋህዲ፣ ኣምላኽ ጥዑም ሰማዒ ኣባዲ። ኣብቲ ሕማቕ ግዜ ፈታሕ በሪ፣ ታይ ይሰኣን ካብ ረቢ ፈጣሪ። ዘይታኸስ ተሓላዊ ጓሳ፣ የመስግኖ ህዝበይ ዝደበሳ። ዘይታኸስ ተሓላዊ ጓሳ፣ የመስግኖ ህዝበይ ዝደበሳ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ተመስገን ህዝበይ ናትካ ንኹኔ። ኣሰናይ ዘበኔ ተመስገን ህዝበይ ናትካ ንኹኔ። እምበር ክፍጠር ድዩ ከምዚ ለዋህ ህዝበይ ብህይወት ሓሊፉ ምንባር ዘፍቀደለይ ዝርንዝሕ ነቢዑ ጸልዩ ብኣምላኹ ዳግማይ ተፈጢረ ተወሊደ ኣለኹ። ንሞት ቀዲምዋ ጸሎቱ ዘዕረገ ነቲ ሰማዕ ጓሳ ድምፁ ዝለኣኸ ብልቢ ዝዛረብ ኣማን ብኣማኑ ክነብር ገይሩኒ ፈጣሪ ለሚኑ። ንንእሽቶ ዓቕመይ ሕንቃቐ ዘልመደ ተኣምር ክሰርሕ ኣነ እንኮ ሓደ ደቂ ሓደ ልቢ ዛ ኤሪትራዊት ኣደ ኣሰይ ወዲ ህዝቢ ኮይነ ተወሊደ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣታ ኣለና ደታና ኣለኹም ዶ? ርኢናዮ ሰሚዕናዮ ጉህዶ። ንብዓት ህዝቢ ኣመስኪሩ ጋህዲ፣ ኣምላኽ ጥዑም ሰማዒ ኣባዲ። ኣብቲ ሕማቕ ግዜ ፈታሕ በሪ፣ ታይ ይሰኣን ካብ ረቢ ፈጣሪ። ዘይታኸስ ተሓላዊ ጓሳ፣ የመስግኖ ህዝበይ ዝደበሳ። ዘይታኸስ ተሓላዊ ጓሳ፣ የመስግኖ ህዝበይ ዝደበሳ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ተመስገን ህዝበይ ናትካ ንኹኔ። ኣሰናይ ዘበኔ ተመስገን ህዝበይ ናትካ ንኹኔ። እምበር ክፍጠር ድዩ ከምዚ ለዋህ ህዝበይ? ብህይወት ሓሊፉ ምንባር ዘፍቀደለይ፣ ዝርንዝሕ ነቢዑ ጸልዩ ብኣምላኹ፣ ዳግማይ ተፈጢረ ተወሊደ ኣለኹ። ንሞት ቀዲምዋ ጸሎቱ ዘዕረገ፣ ነቲ ሰማዕ ጓሳ ድምፁ ዝለኣኸ፣ ብልቢ ዝዛረብ ኣማን ብኣማኑ ክነብር ገይሩኒ ፈጣሪ ለሚኑ። ንንእሽቶ ዓቕመይ ሕንቃቐ ዘልመደ፣ ተኣምር ክሰርሕ ኣነ እንኮ ሓደ፣ ደቂ ሓደ ልቢ ዛ ኤሪትራዊት ኣደ፣ ኣሰይ ወዲ ህዝቢ ኮይነ ተወሊደ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ጸሎት ህዝበይ ሰሚሩ ዋይ ሓበኔ። ኣሰናይ ዘበኔ ተመስገን ህዝበይ ናትካ ንኹኔ። ኣሰናይ ዘበኔ ተመስገን ህዝበይ ናትካ ንኹኔ። ምስጋና ኣብጽሓዮ ኩሉ ኤሪትራዊ፣ ብቓልሱ ዝጭብጥ ሓርበኛ መርሃዊ፣ ብኣኻ ኾሪዐ ሓጎሰይ ፈሲሱ፣ ምርቓ ስድራ ቤት ሰናይኩም ሓዊሱ። ኣጆኻ ዘለኒ እዚ ሓላል ህዝቢ፣ ገዝሚ ዘግዘመኒ ንኡሽ ይኹን ዓቢ፣ ብሓቂ ኾሪዐ ኣካሉ ምዃነይ፣ ኤሪትራዊ ሓበን ሓውልቲ ኣንቢሩለይ፣ ኤሪትራዊ ሓበን ሓውልቲ ኣንቢሩለይ፣ ኤሪትራዊ ሓበን ሓውልቲ ኣንቢሩለይ። ምስጋና ኣብጽሓዮ ኩሉ ኤርትራዊ፣ ብቓልሱ ዝጭብጥ ሓርበኛ መርሃዊ። ብኣኻ ኮሪዐ ሓጎሰይ ፈሲሱ፣ ጸሎት ስድራ ቤተይ ሰናይኩም ሓዊሱ፣ ክብረት ይሃበለይ።